سلام كمي تغنيو زغبركم زغبركنن أفكرت سبورت نايلومي سولوس 14 لكاتيت كلتشحن 23 سومناوي ناي سبورت مدبنا زمت قدام أب أستراليا نزسلاسل وددر شامبيون غويا مرور عالم نوصيت إيرتراويان تقدادمت بشكلتا أب وددرات شامبيون أفريكان قددم فيغويرا شامبيونز كلاسيكن كومون مربب حبريتا بليتون ماغ نزحلف سومون زسفرو نقدم بشكلتان تقدادمتن إيرتران أفريكان أملكيتو زغربو صحوف كندسسينا كتكتاتلونا كموترو بأخبرتنا حتت وددر شامبيون غويا مرور عالم ويكا كروس كانتري صباح قدام 18 لكاتيت أب أستراليا كقناعيو أقراوي محبر فدريشنات أثليتيكس عالم أبوغعوي مربب حبريتو كمزغلطو أبزين مبل 44 جيزيو زكاير وددر كاب 48 هاجرات زتواصو 453 أثليتات كساتو يوم كابزوم 453 أثليتات توم 134 دك تبعتيون 102 دك نسيون بولكي زقدادمو سينير أثليتات كونن كلو كالوت 81 دك تبعتيون 73 دك نسيون دما ببحتي أب قدم تحتي 10 عامات ككافو اليوم بزي كازيوم 15 هاجرات دك تبعتيون دك نسيون بحبار تلافينو مابز سلاسل ووددر مقبال ويكاري لي كتصمداين كابزا مربب حبريتا استرغبه أفناوي زرزر أسمات تساتفتي كم زملكتو أمدب سينير دك تبعتيو شدش إيرتراويان أثليتات سامسوم أماره أبراهام هابته أبرار عثمان هابتوم ساميلن موغوز شماين أبو ددر سينير دك أنسيو كلتا إيرتراويان أثليتات راهل دانييلن دولشي تزفون نعوت كقاراغوسيوم أب كلتشحن 10 أب دنمارك بزتخايدة مبل 43 وددر شامبيون غويا مرور عالم كاب قداماي كساب سالساي ترتا بموصا زتعوتو يوغانداوي شامبيون تقدم جوشوا تشيبتيغاي ود هاجرو ياكوب كليبمون كلتا غيزي زود شامبيون زدفه كينياوي جيوفري كامباورن أبزي دحري 3 معلتات زقانع قدم دقيمم حيال متهلاخ كنصبارغو لعل تصبيت تنبير لهم مهلاو أتامر بحبريتا جنزيبا تعزبتي أبو ددر غويا 10,000 متر حنساب أبو ددر غويا مرور تحت 10 عمد دما كلتا جزية شامبيون عالم نموخان زبقعت إثيوبياويت لتسنبت قدي قدام بدرجة سينير تمساسا لعوتنا مجبات أب التكايدو وفري كاب إيرتراويت ولدو أثليت راهيل دانييلن كينياويت بياتريس شبيتن نزقت ما ترنع تغاومون متهلاغن نمكتال باقو هاريفو مالو أب صبغك أو ما تركب أولمبيكاويت أثليت راهل بعربي شدشة طريناي زعمت زي أو ددر غويا مرور كامباتشو انترناشنال شدشة كيلومتر إيطاليا بسنبت شمون تطري أب قددم غويا مرور إغلوبيار جوان موغرز شوعتنت بشدشة كيلومتر إسبانيا بقدام 14 تطري أب عد حره كباب مندفرة أب هاجراو ددر شامبيون غويا مرور إيرترا 10,000 متر بسنبت 22 طري أبو ددر غويا مرور كروس كابانت 8 كيلومتر بلجيوم قداميت بموصا تدرارب عوت كم تغونا صفتن أب عمته 2023 كم زي تدفرتن مزاقب تغبرتاتا يحبرو أب أكرار سغة ماغانا أب زكانع زلو مبل 19 وددر شامبيون قردم بشكلتا أهور أفريقيا بسينير تحت 23 عامتن دك تبعتيو تقدادم تيتراي تساتف زلا هاقراويت غانتا إيرترا كساب بغرمة مال سنبت أب زكايرتو كلتا وددرات بغانتان بولكن 3 جيزي أب بوديوم ديبا እታ ጋንታ ብረቡዕ 8 ለካቲት ንተቐዳደምቲ ሄኖክ ሙሉእ ብርሃን ናሆም ዝረኣይ ኣኽሊሉ ራፋይነን ሚልክያስ ቅዱስን ብሓባር ኣሰሊፋ ብዘካየደቶ ውድድር ክሮኖሜትር ብሃገራዊት ጋንታ ኣልጀርያ ተቐዲማ ካልኣይ ደረጃ ሒዛ ብምሓዝ ተሸላሚት ብሩር መዳልያ ኮይና ነቲ 36 ኪሎ ሜትር ርሕቀት ዝተጓዓዘ ቅድድም ኣልጀርያውያን ኣብ ሰዓት 48.89 ኪሎ ሜትር እናተሓንበቡ ብ44 ደቂቕን 55 ካልኢታትን ክፍጽምዎም ከለዉ ኤርትራውያን ተቐዳደምቲ ድማ ኣብ ሰዓት 47.735 ኪሎ ሜትር እናሃረሙ ብ20 ካልኢታት ተበሊጾም ካብ ኣልጀርያ ብ1 ደቂቕን 17 ካልኢታትን ዝዳሕረት ሩዋንዳ ብወገና ኣብዚ 9 ሃገራት ዝተኸፈላሉ ቅድድም ሳልሳይ ተርታ ተሰሪዓ ንጽባሒቱ 5,000 ለካቲት ብውልቂ ዝቐጸለ ካብ 15 ሃገራት ዝመጹ 25 ተቐዳደምቲ ዝተኻፈሉሉ ተመሳሳሊ ርሕቀት ዝሸፈነ ውድድር ክሮኖሜትር
ኣብ ሰዓት 46.535 ኪሎ ሜትር ዝተጓዓዘ ዩጋንዳዊ ቻርለስ ካጊሙ ንዝተመደበ ርሕቀት ብ46 ደቂቕን 25 ብምዕማም ናይ 2023 ዝቐልጠፈ ተቐዳዳማይ ኣፍሪቃ ክኸውን እንከሎ ብ4 ካሊታት ዝተፈንተተ ሩዋንዳዊ ሞይሴ ሙጉሻ ኸኣ ብ1 ደቂቕን 3 ካሊታትን ዝደንጉየን ኣብ ዝሓለፈ ዓመት ተሸላሚ ብሩር ሜዳልያ ዝነበረን ኤርትራዊ ሄኖክ ብርሃን ድማ ነሓስ ሜዳልያ አንጠልጢሉ። ኣብ ናይ ትሕቲ 23 ዓመት ዝዕድሚዮም ተቐዳደምቲ ዓሚ ሻምፒዮን ኣፍሪቃ ዝኾነ ኤርትራዊ ኣኽሊሉ ኣረፋይነ ብኢትዮጵያዊ ኪያ ሮጎራ ተበሊጹ ተሸላሚ ብሩር ሜዳልያ ንምዃን በቂዑ። ሻምፒዮን ቅድድም ብሽክለታ ኣፍሪቃ ትማል ሶኒ 13 ለካቲት ሲኒየርን ትሕቲ 23 ዓመትን ብሓባር ብዝገበርዎ ናይ ጽርግያ ውድድር ተዛዚሙሎ። ኣብዚ ውድድር ዝሓለፈ ዓመት ሄኖክ ሙሉ ብርሃን ጋማ ሻምፒዮን ኣሲሩ ከም ዝነበረ ይዝከር። ኤርትራውያን ተቐዳደምቲ ብሽክለታ መርሃዊ ቅዱስን ናትናኤል ተስፋጽዮንን ብቅድሚ ትማሊ ሰንበት 12 ለካቲት ኣብ ፖርቱጋል ኣብ ዘሳለጥዎ ውድድር ፊጉራ ሻምፒዮንስ ክላሲክ ንዑድ ፀወታ ብምንፅብራቕ ብሉፅ ውፅኢት ኣመስጊቦም። ኣብዚ 190 ኪሎ ሜትር ርሕቀት ዝሸፈነ ቅድድም ፈለማ 7 ተቐዳደምቲ ሃዲሞም ዝነበሩ ክኾኑ እንከለዉ ክለባት ወርልድ ቱር ኢንተርማርሼ፣ ሴርኮስ ዋንቲን፣ ኢኤፍ ኤዱኬሽን ኢዚ ፖስን ድማ ንዓባይ ጉጅለ ርሕቐተን ሓልየን ይቕልስኣ ነበራ። ውድድር ክፍጸም ከባቢ 50 ኪሎ ሜትር ምስ ተረፎ ኤርትራዊ ኦሎምፒካዊ ተቐዳዳማይ ክለብ ኢኤፍ ኤዱኬሽን መርሃዊ ቅዱስ ሻድሻይ ርእሱ ካብ ዓባይ ጉጅለ ምሊጦም ናብ ቅድሚት ኣምርሑ። እዚ ናይ ምምላቕ ፈተነ ብድሕሪ ምዕዋቱ ቅድድም ክዛዘም እናተቓረበ ክመጽእ እንከሎ ክለብ ኢኤፍ ኤዱኬሽን ኣብ ቅድሚት ተገዲማ ንዓባይ ጉጅለ ብናህረ ክትጋልባ ጀመረት። ከም ውፅኢት ናይዚ ድማ ልዑል ፀወታ ናይ ምዝጋብ ክእለት ዘለዎ ኤርትራዊ ተቐዳዳማይ ወርልድ ቲም ትሬድ ሴጋፍሬዶ ናትናኤል ተስፋጽዮንን 4 ተቐዳደምቲ ክለብ ኢኤፍ ኤዱኬሽን ዝርከብዋ 11 ሰባት ዝሓዘት ሓዳስ ጉጅለት ተመስረተት። ፔሌቶን ከይተርክቦም ምስ መተሃድምቶም ሓያል ፃዕሪ ኣብ ምክያድ ተጸሚዱ ዝነበረ መርሃዊ ቅዱስ ክለቡ ንክኢላ ሽኳ ኔዘርላንዳዊ ማሪን ፉንደንበርግ ክትዕወት ትሰርሕ ብምንባራ ነዚ ዕላማ ንምውቃዕ ነታብ ደቂ ጋንቱ ዝተዓብለለት ሓዳስ ጉጅለ ተጸቢዩ ምስ ኣርከበቶ ደኺመ ኸይበለ ክሳብ ሓይሉ ዝጽንቅቕ ርእሲ ቀስቲ ኮይኑ ንቕድሚት ተወንጪፉ። እታ ትስዕቦም ዝነበረት ዓባይ ጉጅለ ከም ዘይተርክቦም ምስ ኣረጋገጸ ድማ ንሰለስዮም ደቂ ጋንቱ ጻማ ሃልኩ ብዓወት ክድብስዎ ተላብዩ ኣፋኒዎም ናህሩ ነክየ። ይኹን እምበር መወዳእታቲ ክለብ ኢኤፍ ኤዱኬሽን ንኽትዕወት እምነት ዘሕደረትሉ ማሪን ፋንደንበርግ ቀዲሙ መዛዘሚ ሕንጻጽ ክሰግር ኣይተዓደለን። ብዴንማርካዊ ተቐዳዳማይ ወርልድ ቲም ሱዳል ኩዊክስቴፕ ካስፐር ደርሰንን ቤልጂማዊ ተቐዳዳማይ ክለብ ኢንተርማርሼ ሩነ ሄድሮጎትስን ተበሊጹ ሳልሳይ ደረጃ ሒዙ። መዛ ጉጅለ ብምምጻእ ኣብዚ ቅጽበታዊ ውድድር ክሱር ወኒ ቃልሲ ብምንጽብራቕ ዝተቆራቆሰ ናትናኤል ተስፋጽዮን ብወገኑ 5ይ ደረጃ ብምሓዝ ብሉፅ ውፅኢት ደሊቡ 50 ነጥብታት ዩሲኣይ ድማ ኣኻዕቢቱ። ናይቲ ዕለት ኮኸብ ኮይኑ ዝወዓለ መርሃዊ ቅዱስ ብሸነኹ ኣብዚ ናይ 2023 በኹሪ ቅድድሙ ብድሕሪ 30 ካሊታት ሕንጻጽ ብምርጋጽ መበል 14 ደረጃ ኮይኑ ኣትዩ። መርበብ ሓበሬታ ፕሌቶን ማግ ዝሓለፈ 5 ለካቲት መዝገብ ኣፍሪቃውያን ተቐዳደምቲ ብሽክለታ ዓመተ 2023 ዝሰመየቶ ኤርትራውያን ናይ ዝርከብዎም 120 ኣፍሪቃውያን ተወዳደርቲ ላህመታዊ ታሪኽን ህልው ኩነታት ቅድድም ብሽክለታ 32 ሃገራት ኣፍሪቃን ኣብ ገጻ ታስፊራ። ብወገና ነታ እታ መርበብ ሓበሬታ ነቲ ቅድድም ብሽክለታ ኤርትራ መልኪታ ዝሃበቶ ሓፈሻዊ ስእሊ ከም ዝስዕብ ተርጉምና ነቕርበልኩም። 3.5 ሚልዮን ነበርቲ ጥራይ ዘለዋ ኤርትራ ሓንቲ ካብተን ዝበዝሑ ኣብ ዝለዓለ ደረጃ ዝበፅሑ ተቐዳደምቲ ብሽክለታ ዘለወን ክልተ ሃገራት ኣፍሪቃ እያ። ኣብ ትሕቲ መግዛእቲ ኢጣልያ፣ እንግሊዝን ኢትዮጵያን ዝነበረት ኤርትራ ካብ 1993 ዓ.ም ጀሚራ ናፃ ዝኾነት ሃገር ኮይና ኣብ ዓለምና እታ ዝጸንዐ ቅድድም ምምያ ወይ ከዓ ሳንሱር ከም ዘለዎ ዝግለጽን ፍጹም መልካዊ ስርዓት ዘለዋን ዓዲ እያ። ባህሊ ቅድድም ብሽክለታ ኣብ ኤርትራ ኣብ 1930ታት ብኢጣልያውያን ዝተኣታተወን ነዊሕ ዓመታት ዘቑፀረን እዩ። ኤርትራውያን ተቐዳደምቲ ብሽክለታ ኣብ ውድድር ኦሎምፒክ 1964 ተሳቲፎም እኳ እንተነበሩ ህላዊኦም ኣብ ኤሮጳውያን ክለባት ግን ናይ ቀረባ እዋን እዩ።
ቀዳማይ ኣብቲ ዝለዓለ ደረጃ ቅድድም ብሽክለታ ዝተወዳደረ ኤርትራዊ ኣብ 2012 ምስ ኣውስትራልያዊት ወርልድ ቲም ኦሪካ ግሪን ኢዲጂኢ ዝተጸንበረ ዳንኤል ተክለሃይማኖት እዩ። ቅድድም ብሽክለታ ኣብ ኤርትራ ኣዝዩ ተፈታዊ ስፖርት ኮይኑ ኣብ ክለባት ወርልድ ቲም ዝወዳደሩ ተቀዳደምቲ ከዋክብቲ ተሃገር እዮም። እቲ ናይ ውሽጢ ዓዲ ውድድራት ኣብ ዝተፈላለየ ምድባት ዝተኸፍለን ብዙሓት ተሳተፍቲ ዝሓቆፈን ስለ ዝኾነ ኤርትራውያን ተቀዳደምቲ ዘይከም ካልኦት ኣፍሪቃውያን ወትሩ ሙሉኣት እዮም። ኤርትራውያን ኣወግዓዊ ሰነዳቶም ክሳብ 3 ወለዶ ዝኸይድ ኣስማት ይጥቀሙ። ሳሕቲ በቶም ቀዳሞት 2 ጥራይ ዝልለዩ እውን ኣለዎ። ብምኽንያት ኣብ ኤርትራን ኢትዮጵያን ዝዝውተር ፊደላትን ኣደማምፃን ግዕዝ ንፊደላት ላቲን ንምትርጓም ዝጥቀሙሉ ገባብ ሓደ ግዜ ሓደ ዓይነት ስም ብዝተፈላለየ መገዲ ወይ ከዓ ብዝተፈላለየ ፊደላት ላቲን ተጻሒፎም ትዕዘብ ኢኻ። ንኤርትራ ሓዊሱ ኣብ ገለ ሃገራት ኣፍሪቃ ትሕዝቶኦም ወይ ከዓ ሓበሬታኦም ንኽትምየኖ ብዙሕ ኣጸጋሚ ዘይኮነ ቁፅሮም ኣቕሊልካ ዘይርአ ወግዓውያን ወረቓቕቲ ወይ ከዓ ሰነዳት ኣለዉ። ስለዚ ዋላ ኳዚ ንመጻኢ ሳሕቲ ዝቕጽል እንተመሰለ ገለ ስፖርታውያን ካብቲ ብወግዒ ዝፍለጠሉ ዕድመ ዝያዳ 2 ወይ 3 ዓመት ዝዓበዩ ክኾኑ ይኽእሉ እዮም። ቅድሚ ለበዳ ኮቪድ-19 ክለባት ኤርትራ ኣብ ኤስያ ሃገራዊት ጋንታ ኤርትራ ድማ ኣብ ካልኦት ሃገራት ኣፍሪቃ ከምኡውን ኣብ ሻምፒዮን ዓለም ወይ ከዓ ቱር ደ ላቨኒር ዝኣመሰሉ ዓበይቲ ኣህጉራዊ ውድድራት ክትቀዳደም ንርኢ ነርና። ሕማቕ ኣጋጣሚ ኮይኑ ሃገራዊት ጋንታ ኤርትራ ብሰንኪ ፋይናንሳውን ምስ ለበዳ ኮቪድ-19 ዝተኣሳሰሩ ፀገማትን ካብ 2020 ክሳብ 2022 ኣብ ዘሎ ግዜ ኣብ ኣዝዩ ውሕድ ውድድራት ጥራያ ተሳቲፋ። ንኣብነት ኣብ ዙር ሩዋንዳ 2022 ክታበት ፀረ ሕማም ኮቪድ ግድን ክማላእ ዝነበሮ ረቑሒ ብምንባሩ ኤርትራ ድማ ሓንቲ ካብተን ውሑዳት ነዚ ክታበት ዘይተጠቕማሉ ሃገራት ብምዃና ካብዚ ውድድር በኺራ። ሎም ዓመት ሃገራዊት ጋንታ ካብቲ ቅድሚ ሕጂ ብዙሓት ኤርትራውያን ብቕዓቶም ዘረኣይሉ ዙር ሩዋንዳን ላትሮፒካል ኣሚሳ ቦንጎን ክትምለስ እያ። ሓፈሻዊ ፖሊሲ እቲ ሃገር ንምንቅስቓስ ጋንታታት ናብ ወፃኢ ሃገር ኣዝዩ ዝተሓላለኸ ዝገብርን ኮንቲነንታል ጋንታታት ንምቋም ዘየፍቅድን እዩ። እቶም ተቐዳደምቲ ብዘይ ብዙሕ ፀገም ምስ ናይ ደገ ክለባት UCI ክፅምበሩ ይኽእሉ እዮም። ይኹን እምበር ቪዛ ኤሮጳ ንምርካብ ኩሉ ግዜ ገለ ትፅቢትን ፃዕርን ዝሓትት እዩ። ኤርትራ ካብ መልካዊ ስርዓትን ድኽነትን ዝሃደሙ ኣዝዮም ብዙሓት ስደተኛታት ስለ ዘለውዋ ንኤርትራውያን ነዚ ቪዛ ንምርካቡ ወትሩ ዝተሓላለኸ እዩ። ቁፅሮም ውሕድ ዘይኮነ ተቐዳደምቲ እውን ኣብ ኤሮጳ፣ ኣሜሪካ ወይ ኣውስትራልያ ምስ በፅሑ ዕቑባ ንምሕታት ካብ ብሽክለታት ጠቕሊሎም ዝወረዱ ኣለዉ። ንምቋም ኮንቲነንታል ክለብ ኣብቲ ሃገር ዘይከኣል ብምዃኑ ኣሰልጣኒ ናይቲ ሓንቲ ካብ ዝበለፃ ክለባት ኤርትራ ዝኾነትን ቅድሚ ገለ ዓመታት ናብ ደረጃ ኮንቲነንታል ክለብ ክትዓቢ ዝተበገሰትን ጋንታ ኤሪቴል ዝነበረ ምስ ሩዋንዳውያን ብምልፋን ሜይስታር ዝተባሃለት 5 ኤርትራውያንን 6 ሩዋንዳውያንን ዝሓቆፈት ኮንቲነንታል ጋንታ ኣብ ሩዋንዳ ቆይሙ። እታ ጋንታ ብሽክለታታታ ኣብ መወዳእታ ዓመት ስለ ዝተረከበተን ኣብ 2022 ክትቀዳደም እኳ እንተዘይከኣለት ኣብዚ ዓመተ 2023 ግን ብርክት ዝበሉ ውድድራት ኣብ መደባታ እትዋት ኮይኖም ኣለዉ። ኣብ መጀመርያ እዚ ዓመት እዚ ኣብ ዙር ሻርጃ ብድሕሪ ምክፋላ ቀፂላ ዝተፈላለዩ ውድድራት ኤስያን ኣፍሪቃን ክትፃወት እያ። እታ መርበብ ሓበሬታ ብድሕሪዚ ጽሑፍ ንላህመታዊ ታሪክ ቢንያም ግርማይ ካብ ቤልጂማዊት ወርልድ ቲም ኢንተርማርሼ ሰርከስ ዋንቲ መርሃዊ ቅዱስ ካብ ኣሜሪካዊት ወርልድ ቲም ኢኤፍ ኤዱኬሽን ኢዚ ፖስት ኣማንኤል ገብረ እግዚኣብሔርን ናትናኤል ተስፋጽዮንን ካብ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ሄኖክ ሙሉብርሃን ካብ ኢጣልያዊት ኮንቲነንታል ቲም ግሪን ፕሮጀክት ባርዲያን መትክል እዮብ ካብ ማሌጃዊት ኮንቲነንታል ቲም ትሬጋኑ ፖሊጎን ናትናኤል ብርሃነ ካብ ቱርካዊት ኮንቲነንታል ቲም ቤይኮዝ ዳዊት የማነ ካብ ጀርመናዊት ኮንቲነንታል ቲም ባይክ ኤድ ናሆም ዘርኣይ ኤፍሬም ገብረህይወትን ሚልኪያስ ቅዱስን ካብ ደቡብ ኣፍሪካዊት ኮንቲነንታል ክለብ ኪው 365 ወይ ከዓ ኩቤካ ነበር ኣቕሊሉ ረፋይነ ካብ ኮንቲነንታል ክለብ ኢንተርማርሼ ዩኤል ሃብተ ካብ ኤርትራዊት ክለብ ኤሪቴል ሃገር ዓንደ ማርያም ካብ ሩማናዊት ክለብ ሶፈር ሳቪኒ ሜሮን ተሾመ ብውልቂ ኣድያም ዳዊት ካብ ኤርትራዊት ክለብ ደንደን ሞናሊዛ ርኣያ ካብ ኤርትራዊት ክለብ ዞባ ደቡብን ሓደ ድሕሪ ሓደ ኣቕሪባ። ብምቕፃል ድማ ነዚ ስዕብ ጽሑፍ ኣቕሪባ።
እቶም ብዝያዳ ዝፍለጡ ኤርትራውያን ተቐዳደምቲ ብሽክለታ ደቂ ተባዕትዮ እኳ እንተኾኑ ኣብታ ሃገር ብዙሓት ንፉዓት ደቂ ኣንስትዮ ተቐዳደምቲ እውን ኣለዋ። እተን ዝበዝሓ ናይዚ እዋን ብሉፃት ደቂ ኣንስትዮ ተቐዳደምቲ ብዕድመ ንኣሽትየን። ብሕፅር ዝበለ ገለ ክሳብ ሕጂ ዘይጠቐስናዮም ሓያላት ተቐዳደምቲ ንምዝርዛር ደቂ 17 ዓመት ሮምና ጉዑሽ፣ ራሄል መስፍን፣ ኣርሴማ ወልደ ሚካኤልን ንያት ተኽለ ሃይማኖትን፣ ጓል 17 ዓመት ሳሮን ተኽለ፣ ደቂ 20 ዓመት በረኽቲ ፍሳየ፣ ቅሳነት ወልደ ሚካኤልን ሚለና ገብረ ክርስቶስን፣ ኣብ ኣውስትራልያ ዕቑባ ከም ዝሓተተት ዝዝረበላ ጓል 22 ዓመት ዳናይት ፍጹም፣ ጓል 24 ዓመት ብስራት ገብረ መስቀል ከምኡውን ጓል 15 ዓመት ሲዶና ሃብቶም ንምጥቃስ ይከኣል። ብወገን ደቂ ተባዕትዮ ሩዋንዳዊት ኤርትራዊት ኮንቲነንታል ክለብ ሜይስታር ኣዝዮም ብሉፃት ናይ ውሽጢ ዓዲ ተቐዳደምቲ የብላን። እንተኾነ ግን ክልተ ኣዝዮም ንፉዓት ኤርትራውያን መንእሰያት ኣለውዋ። ወዲ 20 ዓመት ሳሙኤል ምስግናን ወዲ 19 ዓመት ናሆም ክፍለን። ወዲ 30 ዓመት ተስፎም ዕቑባ ማርያም ምስ ናይ ሕቡራት ኢማራት ዓረብ ክለብ ያሲ ክቀዳደም እንከሎ ኣብ ሃገረ ፈረንሳ ዝነብር ወዲ 18 ዓመት እዮብ ሃይለ ድማ ምስ ፈረንሳዊት ክለብ ፖቬሎ 64 ይወዳደር። ካልኦት ውሽጢ ኤርትራ ዝደመቑ ተቐዳደምቲ ኣብ ዓመተ 2023 ምስ ናይ ደገ ክለባት ክጥርነፉ እኳ እንተዘይከኣሉ ምስ ሃገራዊት ጋንታ ኤርትራ ግን ክንሪኦም ንኽእል ኢና። ገለ ካብኦም ንምጥቃስ ወዲ 20 ዓመት ጴጥሮስ መንግስት ምስ ኮንቲነንታል ክለብ ኩቤካ 2 ዓመት ዝተቐዳደመ ወዲ 22 ዓመት ዮሃንስ ገብረ ህይወት፣ ወዲ 19 ዓመት መትከል ገብረ ንጉስ፣ ወዲ 21 ዓመት ቶማስ ጎይቶኦም፣ ወዲ 20 ዓመት ኣማኑኤል ማሕሪ፣ ወዲ 21 ዓመት ሳምሶም ሃብተ፣ ደቂ 19 ዓመት ዮናስ አብርሃምን ዳንኤል በርሀን። እዞም ዳሕሮት 4 ኣብ ወርሒ መስከረም ኣብ ኣውስትራልያ ዕቑባ ከም ዝሓተቱ ዝንገረሎም እዮም። ወዲ 20 ዓመት ጳውሎስ ክፍሎም፣ ወዲ 22 ዓመት ንያት ርእሶም፣ ከምኡውን ወዲ 21 ዓመት ሴላ ወልደ ሚካኤል። ከም ደቂ 17 ዓመት ያፌት ሙሉጌታ፣ ሳሙኤል ሓየሎም፣ ምንኣስ ወሓዉ ንቢንያም ግርማይ ዝኾነ መዋእል ግርማይ፣ ኤቨን ገዳም፣ ዓወት ክብሮምን ወዲ 18 ዓመት ዳንኤል ቴድሮስን ዝኣመሰሉ ኣብዛ ዓመት ገና ጁኒየር ዘለዉ ንመጻኢ ብሩህ ተስፋ ዘለዎም ተቐዳደምቲ እዮም። ገዳይም ተቐዳደምቲ ኣኽሊሉ ገብረ ህይወት፣ ሲራክ ተስፎምን ሚካኤል ሃብቶምን እውን ኣብ ውሽጢ ሃገር ብተደጋጋሚ ብሉፅ ውፅኢት ከመዝግቡ ዝጸንሑ እዮም። ኣብ ውድድር ዝጸንሑ ናይ መወዳእታ ኣባላት ናይታ ፍልጥቲ ዝኾነት ስድራ ደበሳይ ምስ ክለባት ዳይሜንሽን ዳታን ባንክ ኤይድን ዝተቐዳደመ መኽሰብ ደበሳይ፣ ሻምፒዮን ኣፍሪቃ ዝነበረት ሞሳና ደበሳይ፣ ከምኡውን ምስ ድሒራ ዝፈረሰት ፈረንሳዊት ኮንቲነንታል ቲም ዴልኮ ንነዊሕ እዋን ዝጸንሕ ውዕል ከቲሙ ዝነበረን ዕቱብ ማሰይቲ ዘጓነፎን ያዕቆብ ደበሳይን ካብ ዝሓለፈ ዓመት ጀሚሮም ካብ ብሽክለታ ጠቕሊሎም ዝወረዱ ይመስሉ። ኣብ ዝሓለፉ 10 ዓመታት ብርክት ዝበሉ ኤርትራውያን ተቐዳደምቲ እውን ካብ ምልካዊ ስርዓት ሃገሮም ንሓዋሩ ንምንጋፍ ሞዮኦም ሰዊኦም እዮም። ናይዚ ብዙሓት ኣብነታት ኣለዉ። ኣዝዮም ፍሉጣት ተቐዳደምቲ እኳ እንተዘይኮኑ ኣብ መወዳእታ 2018 ምስ ስፓኛዊት ኮንቲነንታል ክለብ ፖላርቴክ ኮሜታ ዝወዳደር ዝነበረን ኣብ ውድድር ክሮኖሜትር ሻምፒዮን ጁኒየር ዓለም 7ይ ደረጃ ኣብ ዙር አንታልያ ቱርክ ድማ ሳልሳይ ደረጃ ዝወፀን ዓወት ሃብቶም ክንጠቅስ ንኽእል። ብተወሳኺ ጉዳይ ናይቲ ኣብ 2022 ድሕርቲ ምስ ደቡብ ኣፍሪቃዊት ኮንቲነንታል ክለቡ ፕሮታች ኣብ ውድድር ክላሲክ ሜሪላንድ ሕቡራት መንግስታት ኣሜሪካ ዘካየዶ ቅድድም ኣብኡ ዝተረፈ ክኢላ ምሕኳር ዓቐብ ዝኾነ ወዲ 21 ዓመት ማሓሪ ተወልደን፣ ከምኡውን ጉዳይ ናይቶም ኣብ ኣውስትራልያ ድሕሪ ዘሰላሰልዎ ውድድር ሻምፒዮን ዓለብ ናብ ሃገሮም ዘይተመልሱ ብርክት ዝበሉ ተቐዳደምቲ እውን ተመሳሳሊ እዩ። ኣብ ወፃኢ ሃገር ዕቑባ ድሕሪ ምርካቡ ኣብ ዝለዓለ ደረጃ ቅድድም ብሽክለታ ቅድድሙ ዝቐጸለ እንቆ ተቐዳዳማይ ምስ ፕሮ ኮንቲነንታል ቲም እስራኤል ኣካዳሚ ተሰሊፉ ኣብ ጅሮ ዲ ኢታልያ ዝተኻፈለን ኣብዚ ሕጂ እዋን ናይ ሽወደን ዜግነት ሒዙ ዝርከብን ዓወት ገብረ መድህን ኮይኑ ኣብ መወዳእታ 2020 ኣብ ክልል ትግራይ ኢትዮጵያ ኩናት ኣብ ዝተባርዓሉ ስድሮኡ ንምብጻሕ ኣብቲ ቦታ ነይሩ። ንሱ ካብ ተዓዲ ብሰላም ድሕሪ ምውፁእ ንሓንቲ ብክለብ እስራኤል ኣካዳሚ ትድገፍ ኣብ ሩዋንዳ እትርከብ ጋንታ ደቂ ኣንስትዮ ኣሰልጢኑ። እታ መርበብ ሓበሬታ ነቲ ንኤርትራን ተቐዳደምታን ኣመልኪታ ዘቕረበቶ ጽሑፍ ኣብ መወዳእታ ኤርትራ ኣብ ኤሮፓ ክትቀዳደም ጀሚራ ዝነበረት ደሴት ኪዳነ ተባሃለት ልዑል ተስፋ ዝተነብረላ ተቐዳዳሚት መንእሰይ ከም ዝነበረታ ክዝክር ግድን እዩ። እቲ ዘሕዝን ግን እዛ ጓል 21 ዓመት ተቐዳዳሚት ኣብ ወርሒ ሕዳር 2021 ኣብ ከባቢ ኣስመራ ልምምድ እንዳገበረት እንከላ ብሓደጋ መኪና ዓሪፋ።
ንጋንታ ማእከል መሰልጠኒ ቅድድም ብሽክለታ ዓለም ወኪላት ቀዳደም ዝነበረት ደሴት ኣብ 2021 ብሓፈሻ ኣብ ፈረንሳ ብፍላይ ድማ ኣብ ውድድር ላፔሪጎርድ ሌዲስ ብሉፅ ውፅኢት ረኺባ ብምባል ዛዚማቶ። ዝኸበርኩምን ዝኸበርክንን ተኸታተልትና ንሎሚ ሰሉስ ተዳልዩ ዝነበረ ሰሙናዊ መደብ ስፖርት ኣብዚ ተፈፂሙሎ። ዝመፅእ ሰሙን ብኻልእ ዝተፈለየ ትሕሶ ክሳብ ንራኸብ ድማ ንኩልና በቢ ዘለናዮ ሰላምን ጥዕናን ክኾነልና ንምነ።